سلامات أحوات بعيني جغرافيا دحر رئينا اتا عالمنا اب كلتا مدايات مقال مالتي حدا كم تردو ببوتا مالتي لوكيشن كابينا بي الله مالتي اتا حدا خفال كاب بمتاي مالتي بغيزيا مالتي سلازي اتي خبابيتات ببوتاتاتن بغيزياتن مقال مالتي بحافشات عالمنا حجي اب كندي تمقيل الله مالتي اب كلتا وغن تمقيل الله ببوتا تاريخا حدا مبرق مالتي እቲ ሓደ ምዕራብ ማለት እዩ ሕጂ ሱ ክሪኦ ክፍትነ ሕጂ ንኣብነት ኣብዚ ተሪእና ኣብዚ ፍላት ክሳይ ማፕ ማለት እዩ ካብ 0 ኢሉስ ካብ 12 ንምብራቅ ከይድ ኣሎ ማለት እዩ እሱ ምብራቅ ክፋል እዩ ካብ 0 ኢልካ ንየማን እንድሕር ን12 ከይድካ ንምብራቅ ማለት እዩ ካብ 0 ኢልካ ንፀጋም ትኸይድካ ከኣንስ ካብ 12 ንምዕራብ ማለት እዩ እዚ ሕጂ እንታይ እቲ ሰዓታት ማለት እዩ እቲ 0 ዝብል ዘሎ እቲ ግሪኒች ሚን ታይም ዝበሃል ናይ ሜሪዲያን ንሱ እዩ ማለት እዩ ስለዚህ እቲ ግዜ ክጅምር ከለኻ ካብኡ ትጅምር ማለት ኢኻ ንየማን ሸነኽ ክትከውን ከለኻ እቲ ቦታ እንዳደመርካ ትኸይድ ንየማን ንፀጋም ሸነኽ ክትከይድ ከለኻ ከኣኒ እንዳጉደልካ ትኸይድ ማለት እዩ ሕጂ እቲ ሰዓታት ኣብ ላዕሊ ዘሎ ሰዓታት እዩ እቲ ብታሕቲ ዘሎ ከዓ እቲ ዲግሪዝ ማለት እዩ እቲ ክንደይ ዲግሪ ኣሎ 180 ንኩሉ ኸይድ ማለት እዩ ካብ 0 ንፀጋም ትኸይድካ 180 ንኸይድ ካብ 0 መሊስካ ንየማን ተኸይድካ ምብራቅ ማለት እዩ 180 180 ምስ 180 360 ዲግሪ ኣሎ ሕጂ ዓለምና ክትዘውር ከዓ ክንደይ ወስደላ ማለት እዩ 24 ሰዓት ወስደላ 24 ሰዓት ግዜ ክወስደላ እንከሎ እንድሕር 360 ን24 እንድሕር መቂልካ 15 ዲግሪ መፅእ ማለት እዩ ስለዚ ነፍሲ ወከፍ 15 ዲግሪ ክትከይድ ሓደ ሰዓት ወስደላ ኣሎ ማለት እዩ ስለዚ ንነፍሲ ወከፍ ሓደ ሰዓት እንዳደመርካ ትኸይድ ኣለኻ ማለት እዩ ስለዚ ተዓዲ ነፍሲ ወከፍ ዓዲ ኣብቲ ሰዓታት ዘሎ ብኡ ዝቁፀር ማለት እዩ ንኣብነት ሕጂ እንድሕር ኢና ናይ ኤርትራ እንድሕር ኢና ኤርትራ ኢትዮጵያ ተሪእና ኣብ ምንታይ ኣሎ ማለት እዩ ካብ ግሪንዊች ሚን ታይም ጀሚርካ ፕላስ 3 ይብላ ኣሎ ሰለስተ ካብኡ ግዜ ዘሎ ሲ 3 ማለት እዩ ሕጂ ንኣብነት እንድሕር ኣብ ዓዲ እንግሊዝ ላንደን ማለት እዩ ግሪንዊች ዘሎ እንድሕር ፋዱስ ኣሎ ኣብ ኤርትራ 3 ትውስኸሉ ማለት እዩ ክንደይ ኣሎ ማለት እዩ ሰዓት 3 ኣሎ ማለት እዩ ሰዓት ሓደ ንኣብነት ተሎ እውን 3 ተወሲካሉ ሰዓት 4 ማለት እዩ በንጻሩ ከዓ እንድሕር ንፀጋም ከድና ንኣብነት ንሕና ከምዚ ኣብ ኢስተርን ታይም ዞን ዘሎ ናይ ካናዳ እንድሕር ከድካ እንድሕር ፋዱስ ኣሎ ካብኡ ክንደይ ከተጉደሉ ኣለኻ ማለት ኢኻ -5 ማለት እዩ ሰዓት 7 ኣሎ ማለት እዩ ሕጂ ንድሕሪት ኣሎ ጋና እቲ ፀሓይ ኣትወን ኣሎ ማለት እዩ ምክንያቱ ኩሉ ሻብታ ፀሓይ ብምምራቅ መጀመርያ ስለተኣቱ ኩሉ ሻብቲ ናብ ሰሜን ኣሜሪካ ዘሎ ብዳሕራይ ዝመጽእ ማለት እዩ ዳሕራይ ስለ ዝመጽእ ካብ ናይ ኤርትራ ሰዓት ከተጉድለለካ ማለት እዩ እንተ ደኣ ካብ ኣሜሪካ ንናይ ኤርትራ ክትረክብ ትኮንካ ከኣኒ እቲ ናይ ኣሜሪካ ትድምረሉ ማለት ኢኻ ነቲ ናይ ኤርትራ ዘሎ ሰዓት ክትረክብ ማለት ስለዚ ብንጻር ማለት እዩ እቲ ተጉድሎ እቲ ትድምሮ ማለት እዩ ስለዚ ብዚኣ ከነቅልበላ ዘለና ዓለም ማለት እዩ ታ መሬትና ኣብ ንገዛእ ርእሳ 24 ሰዓት ወስደላ ማለት እዩ እንድሕሪ ኣብ ጅሮ ናይ ፀሓይ እንድሕር ጌራ ግን 365 መዓልታት ወስደላ ማለት እዩ ስለዚ በበይኒ ኣብ ንፀሓይ ክትኮላ እንኮላ 365 ማለት እዩ ዓመት ማለት እዩ ኣብ ንገዛእ ንርእሳ ማለት እዩ ኣብ ኦን ኣክሰስ ማለት እዩ 24 ሰዓት ወስደላ ስለዚ ብኸም ምክንያት ግዜታት ይፋላሎ ማለት እዩ ንኣብነት ኣብዚ ሕጂ ፀሓይን ወርሕን ክንሪኣ እንኮልና ኣብ ዓለም ክትዘውር ኮላ እታ ወርሒ ንዓለም ትኾላላ ማለት እዩ ምክንያቱ ሳተላይት ናይ ዓለም ስለ ዝኾነት ኣብ ዓለም ስለ ትዘውር እታ ዓለም ከዓኒ ኣብ ክልቲኡ ብሓደ ኮይኑ ከዓኒ ንፀሓይ ይዘውር ኣሎ ማለት እዩ እታ ወርሒ ኩሉ ሻብ ዑደት ክትገብር ኣብቲ ናይ ዓለም 27 መዓልታት ወስደላ ወይ ከምኡ ዘሎ ግዜ እቲ ናይ ዓለም ካእቲ ናይ ዓለም ክትዘውር ኮላ ከዓኒ 365 ግን ንፀሓይ ክትዝገበር ኮላ ማለት እዩ ኣብ ነብስ ገዛእ ነብሳት ኮይኑ ግን ሮቴሽን ስፒን ክትገብር ኮላ 24 ሰዓት ማለት እዩ እዚ ዑደት ናይ ዓለም ኣብ ፀሓይ ማለት እዩ ጽልዋ ኣሎ ዋላብቲ ናይ ወቅትታት ከማን ጽልዋ ገብረሉ ማለት እዩ እቲ ናይ ግዜ ቀውዒ ክረምቲ ገለ ክትብል ከለኻ እቲ ኩሉ እቲ ሲዝንስ ማለት እዩ ንዋላ ንዕኡ ኣፌክት ገብሮ ምክንያት ፀሓይ ክትከውል ኮላ እቲ ናቱ ክስታይ ስለ ዝቀያየር እቲ
ፀሓይ ዝወቅዖ በይን ወቅዖት ሓደ በይን ወቅዓኡታት ኣሎ ማለት እዩ ብሓፂሩ ስለዚ እዚ ንምንታይ ዘለና ማለት እዩ ብሓፂሩ እታ ዓለም ክትዘውር ኮላ 360 ዲግሪ ሓንቲ ጅሮ ወይ ሓንቲ ዙረት ትገብር ኮላ ዑደት ማለት እዩ ነፍሲ ወከፍ 15 ዲግሪ ከይድ ኣሎ ምክንያቱ ሰዓት ወስደላ ኣሎ ማለት እዩ ወይ ጠቕላላ 24 ሰዓት 360 ዲግሪ ተመቕሎ 24 15 ማለት እዩ ዲግሪ ማለት እዩ ኣብ ርእሲኡ ከዓኒ በብተኸፋል ናይቲ ዓለምና ማለት እዩ ሰዓታት ይቀያየር ኣሎ ማለት እዩ ትቅድም ፀሓይ ዝወቅዖ መጀመርያ ንጎ ክኸውን ኣሎ ዳሕራይ መፅእ ኣሎ ማለት እዩ ብከም ምክንያት ይቀያየር ማለት እዩ እዚ ሕጂ ንጥራሕ ነቲ ናይ ሰዓታት ዘይኮነ ዋላ ኣብቲ ሕጂ ናይ ቅድም ዘረኣኾ ቪድዮ ማለት እዩ ዝሓለፈ ካለንደር ኮንቨርዥን ናይ ዴት ክትቀይር ከለኻ ዋላ እውን ፅልዋ ኣለዎ ንኣብነት ሕጂ እንድሕር ኣብ ኣሜሪካ ንግሆ ኣለኻ ኣብ ሃገርና እውን ከምኡ ብሓደ ናይ 7 ሰዓታት ፍልሊ ዘሎ ንጎ ሰዓት 7 ብኣሜሪካ ተለኻ ኣብ ሃገርና እውን 7 ደሚርካ ማለት እዩ ሰዓት 2 ኣሎ ማለት እዩ ስለዚ ሴም ዴይ ኣሎ ማለት እዩ ሴም ዕለት ኣሎ ማለት እዩ በንጻሩ ግን ንኣብነት ኣብ ኣሜሪካ ትዕለት ካ ለሰይን ንኣብነት ኤፕሪል 13 በሎ ሴም ክሳይ ኣሎ ማለት እዩ ትዕለት በንጻሩ ከዓኒ ናብ ኣሜሪካ ምሸት ኣሎ ለሰይ ሰዓት 6 እንድሕር ኣሎ ወይ ድማ 8 ንበሎ 8 ምሸት እንድሕር ኣሎ ኦሬዲ ናብ ሃገርና ፀሓይ ኣትዩስ መሲስ ዓሪቡ ስለ ዘሎ ዕለት ናይ ሃገርና ተቀይሩ ኣሎ ማለት እዩ 7 እንድሕር ደሚርካ 8 ምሸት ኣብ ኣሜሪካ 13 ኣሎ ኣብ ሃገርና 14 ኣሎ ማለት እዩ ስለዚ 8 ተደመረ 7 ክንደይ ማለት 15 ሰዓት 3 ንጎ ማለት እዩ ካልእ ዕለት እዩ ዘሎ ሃገርና ንጽባሒት እዮም ዘለዉ ማለት እዩ ስለዚ እዚታት ተቀይሮ ማለት እዩ ዋላ ኣብቲ ናይ ካለንደር ኮንቨርሽን ትገብር ከለኻ ማለት እዩ ካብ ግዕዝ ናብ ካብቲ ናይ ዩሮፒያን ወይ ግሪጎሪያን ካለንደር እቲ ግዕዝ ወይ ካብ ናይ ግዕዝ ግሪጎሪያን ክትገብር ከለኻ it depends on the time of the day ማለት ኣፌክት ክገብሮ ክእል እዩ ስለዚ ራፍሊ ኻ ክትረኽቦ ትኽእል እምበሪ በብሰዓት እውን እቲ ዋላ ኮንቨርት ጌርካ ትልክ accurately ርኢኻ ኣለኻ ከምዚ ሙሉእ 100% ብልክዕ ከተምፀይ ትኽእልን ኢኻ ስለዚ ንሱ እውን ፅልዋ ኣለዎ ኣብቲ ኮንቨርት ክንገብር ኮልናት ናይ ካለንደር ማለት እዩ ካብ ሓደ ናብ ሓደ ብሰንኪ ናይዚ ታይም ዞን ዝፍልሊ ዘሎ ብሰንኪ ተፈላለየ ሰዓታት ዘለና ኣብ ሓደ መዓልቲ ክልተ ተፈላለየ ዕለት ክኸውን ይኽእል እዩ ዋላ ከማን ክልቲኻ ሴም ግሪጎሪያን ካለንደር እንጥቀም ኮይና ከምዚ ሕጂ ኤርትራን ከምዚ ናይ ኤርትራ ዓይነት ኣብዚ እውን ኣብ ሰሜን ኣሜሪካ ድሕሪ ሰዓት 8 ወይ 9 እንድሕር ኣሎ ባና 13 ኮይኑ ኣብ ኤርትራ ግን ኦሬዲ ንጽባሒት እዩ ዘሎ ምክንያቱ ፀሓይ ኦሬዲ ኣትይዎም 7 ሰዓት ደሚርካ ማለት እዩ ስለዚ ታት ኩሉ ሻብ ኣፌክት ገብሮ ማለት እዩ ብሓፂሩ ካልእ ኣብ ታሕቲ ተሪእናዮ ታሕቲ ማለት እዩ ባሮም ኣብቲ ናይ ታሕቲ ናይ ማፕ ተሪእናዮ ሰዓታት ኣሎ ካብ ሓደ ስጋብ 24 ሰዓት ዝብል ማለት እዩ ሕጂ እሱ እንታይ እዩ ማለት እዩ بمولو تقلال مالتي تي 360 ديجري مالتي 180 360 مالتي اب تحت زولوغن ساعات مالتي حاجه ابت مጨረሻ ترينا انتاي بلالو international date line بلالو international date line نسو انتاي حجي يقاير مالتي اب حدن كل خابتا مسمر ندحر سغيركا اتعلت يقاير مالتي ندحرنا امنت كابزي ناب ايست غصنا ندحر سغيرنا خابز لسي نابنت كابزي غصنا وي كابزي نابز غصنا تسغيرنا حدا معلتي غودلو خو نابنت سولوس نبره سوني خون مالتي ندحريت نابز سغرنا شعن ولا بايرنا خدكا ابز ندحر سغيركا ابت حدا سونيز نبره سابتي ابت حدا وي سولوس نبره نابت سوني خون الله مالتي بنصارو خابز خاني ابز صنيحكا خاني نابز ندحر نطيركا مالتي نابز خيدكا ناب سولوس غير مالتي حدا معلتي وسخ مالتي حجز انتاي بلو مالتي انترناشونال ديت لاين مالتي ايس باوند تخوين كل شاب يغدل مالتي قال علت غير ويست باوند تخير كهاني يزلل مالتي لذي مسب مالتي يغني الله